ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሶኒ 18 ሰነ ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ጴጥሮስ መንግስቴ። ብቐንዲ ነጥብታቱ ክንፍልም። መንግስቲ ኤርትራ ኣስታት 4.3 ቢልዮን ናቕፋ ደበስ ስድራ ስውኣት ከፊሉ። ብምኽንያት 20 ሰነ ካብ ፈለግ ታሪኽ ዘርእስቱ ምርኢት ኣብ ኣስመራ ተኸፊቱ። ሃገራዊ ማሕበር ስንኩላን ኲናት ሳዕቤናት ስንክልና ንምቅላል ይሰርሕ ከም ዘሎ ገሊጹ። ኣብ ናይጄርያ ብዝተኻየደ መጥቃዕቲ ቦምብ ብውሕዱ 31 ሰባት ተቐቲሎም። ኣብ ፕሬዚደንታዊ ምርጫ ኮሎምቢያ ኣንጻርቲ ምስ ፋርክ ዝተበጽሐ ስምምዕ ሰላም ዝጎስጎሰ ፖለቲከኛ ተዓዊቱ። ኣብ ጃፓን ዝተኸስተ ሓደጋ ምንቅጥቃጥ ምድሪ ሰብኣውን ንዋታውን ጉድኣት ኣውሪዱ። መንግስቲ ኤርትራ ኣስታት 4.3 ቢልዮን ናቕፋ ደበስ ንስድራ ስውኣት ከፊሉ። ጋዜጠኛ ፉርቱና ዓንዶም ዘዳለወቶ ዜናዊ ጸብጻብ ገረመስቀል ገረዝግሄር ከቕርቦ እዩ። መንግስቲ ድሕነት ስድራ ስውኣት ንምርግጋጽ ደበስ ክኸፍል ካብ ዝጅምር ኣብ ዝሓለፈ 14 ዓመታት ኣስታት 4.3 ቢልዮን ናቕፋ ከም ዝኸፈለ ኣብ ሚኒስትሪ ዕዮን ሰብኣዊ ድሕነትን ዳይሬክተር ጨንፈር ድሕነት ስድራ ስውኣት ኣቶ ዘርኣይ ተኽለኣብ ሓቢሩ። ብመሰረት ኣዋጅ ቁጽሪ 137/2003 ንስድራ ስውኣት ዝኽፈል ገንዘባዊ ሓገዝ ንኹነታት ተደበስቲ ኣብ ግምት ብምእታው ብስሩዕ ኣብ ዓመት ኣርባዕተ ግዜ ኣብ ቀዋምን ተንቀሳቐስን ነቑጣታት ከም ዝኽፈል ዝገለጸ ኣቶ ዘርኣይ፣ ኣብ ነፍሲ ወከፍ ዞባ ካብ ሓደ ክሳብ ሓሙሽተ ቀወምቲ መኽፈሊ ነቑጣታት ከምኡውን ብጠቕላላ 37 ተንቀሳቐስቲ ነቑጣታት ከም ዘለዋ ኣብሪሁ። ብመሰረት እዚ ኣዋጅ እዚ ከዓ ካብ ጥሪ 2004 ጀሚሩ ወርሓዊ ብሕሳብ ናቕፋ 500 ንነፍሲ ወከፍ ስዉእ ወይ ስውእቲ ይኸፍል ኣሎ። ኣብ ነፍሲ ወከፍ ዞባ ካብ ሓደ ክሳብ ሓሙሽተ ቆምቲ መኽፈሊ ነቑጣታት ብስሩዕ ንተደበስቲ ኣገልግሎት ይህባ ኣለዋ። ካብዚአን ቆምቲ መኽፈሊ ነቑጣታት ዝብገሳ 37 ተንቀሳቐስቲ መኽፈሊ ነቑጣታት ኣለዋ። እዘን 37 ተንቀሳቐስቲ ነቑጣታት ኣብ 37 ንኡሳን ዞባታት ይንቀሳቐሳን ይኸፍላን። ኣብ ዓመት ድማ ኣርባዕተ ግዜ ይኸፍላ ማለት እዩ። በዚ ኣብ ወርሒ ጥሪ 2004 ዝጀመረ መደብ ዓመታዊ ብደረጃ ሃገር ኣስታት 310 ሚልዮን ናቕፋ ከም ዝኽፈል፣ ዛጊት ድማ ልዕሊ 85 ሽሕ ስድራ ስውኣት ተጠቀምቲ ከም ዝኾናን ሰነዳት ሚኒስትሪ ዕዮን ሰብኣዊ ድሕነትን የነጽር። ብዘይካዚ ንኣንስቲ ስውኣትን ደቂ ስውኣትን ሞያዊ ስልጠናታት ብምውዳብን መበገሲ ናውቲ ብምሃብን ነብሶም ክኽእሉ ደገፍ ከም ዝግበር ኣተባባዒ ውጽኢት ይርከቦ ከም ዘሎን ክፍለጥ ተኻኢሉ ኣሎ። ንስልጠና ተባሂሉ ዝወጽእ ገንዘብ ኣሎ። ከም ፕሮጀክት ተታሒዙ ሲ ሸውዓተ ሸሞንተ ወርሒ ከም ስልጠና እዩ ማለት እዩ። ኣብዚ እውን ሰልጠንቲ ኣብዚ እውን 700 ወርሒ ናይ ጅባ ኣሎ፣ ናይ መጓዓዝያ እንዲ ናይ ካልእ ካልእ ኣሎ ማለት እዩ። ብጀካ እቲ ንማእለማን ኣብኡ ዘድሊ መሳርሒታት ዝቐረብ። ኣብ ግዜ ምረቓ እውን ስልጠናአን ምስ ወድኣ እውን እንተኾይኑ፣ እታ ማሽን ናይ ማእለማ ምስ ሙሉእ መሳርሒታታ ይወሃበን፣ እቲ ጥረ ነገራት ማለት እዩ። ዝተፈላለዩ ኣፍትልትን ቅጥንን ርካምን ዝኣመሰለ ይወሃብ እዩ። ምትሕግጋዝ ካብ ድሙቓት ክብርታት ህዝቢ ኤርትራ እዩ ዝበለ ኣቶ ዘርኣይ፣ ኣብ ርእሲ እቲ መንግስቲ ዝገብሮ ሓገዝ፣ ኣብ ውሽጥን ወጻእን ዝርከቡ ዜጋታት ንስድራ ስውኣት ንምሕጋዝ ብዝወስድዎ ዘለዉ ዝተማእከለ ወለንታዊ ተበግሶታት ልዕሊ 1.2 ሚልዮን ናቕፋ ከም ዘበርከቱ ኣረዲኡ። ኣብ መወዳእታ ኣቶ ዘርኣይ፣ ኣብ ነፍሲ ወከፍ ምምሕዳራት ከባቢ ዝርከቡ ኣካላት ምምሕዳር፣ እቲ ብመንግስትን ዜጋታትን ዝወሃብ ሓገዛት ኣብቲ ግቡእ መዓልኡን ነቲ ዝግብኦ ሰብን ምእንቲ ክበጽሕ፣ ብመሰረት መምርሒ ናይቲ መደብ ጽፉፍ መጽናዕትታት ከካይዱን ምልውዋጥ እንተለዎ ድማ ንዝምልከቶ ኣካል ብኣጋ ክሕብሩን ኣዘኻኺሩ። ኣብ መወዳእታ ምምሕዳር ከባቢታት ወይ ዓድታት ኣብ ትሕቲአን ዝመሓደሩ ስድራ ቤት ስውኣት፣ ብፍላይ እቶም ብእርጋን ይኹን ብስንክልና ይኹን ብሕማም ይኹን ኣብ ርሑቕ ቦታታት ብምህላዎም ኣብ መኽፈል ነቑጣ ክቐርቡ ዘይክእሉ ተደበስቲ፣ ነዚኦም ኣጻርዮም፣ ህላወኦም ብምርግጋጽ ኣጻርዮም፣ ንጨንፈር ሚኒስትሪ ዕዮን ሰብኣዊ ድሕነት ንኡሳን ዞባታት ክልእኹ እላቦ። እዚ ምጉዳል ናይ ተደበስቲ እውን ኣብቲ ዓድታት ዘሎ ወይ ምምሕዳር ከባቢታት ዘሎ እዮም ብቐረባ ዝከታተልዎ። ሓደ ስድራ ቤት ስዉእ ምስ ዝመውት ወይ በዓልቲ ቤት ስዉእ ወይ በዓል ቤት ስውእቲ ዳግማይ ምስ ዝምርዖ፣ እቲ ዝተመርዓወሉ ዕለት፣ ወርሒ፣ ዓመተ ምህረት፣ ነዚ ብምስናድ ንጨንፈር ሚኒስትሪ ዕዮን ሰብኣዊ ድሕነትን ንኡሳን ዞባታት ንኸረክቦ እውን ካልኣይ ለበዋ ይኸውን። ብምኽንያት 20 ሰነ ካብ ፈለግ ታሪኽ ዘርእስቱ ምርኢት ኣብ ኣስመራ ተኸፊቱ። ጋዜጠኛ ሸዊት ገብረ ብርሃን ዘዳለወቶ ዜናዊ ጸብጻብ ኣዜብ ገብረ ብርሃን። ብምኽንያት 20 ሰነ መዓልቲ ሰማእታት ኤርትራ ካብ ፈለግ ታሪኽ ዘርእስቱ ናይ ቪድዮ ምርኢት ትማሊ 17 ሰነ ኣብ ኣስመራ ኣፍ ደገ ሚኒስትሪ ትምህርቲ ተኸፊቱ። እዚ ብስነ ጥበባዊ ግደ ገብረ ሚካኤል ዝተዳለወ ምርኢት ንቓልሲ ዓስከር ጥልያን ዝነበሩ ኤርትራውያን ኣብ ልዕሊኦም ዝተፈጸመ ግፍዕታትን ዝኸፈልዎ መስዋእትን ዘንጸባርቕ እዩ። እዞም ኩሎም ኣቦታትና ብድኽነት እዮም ሓሊፎምዎ። እግሮም ኢዶም ተቖሪጾም ምእንቲ ጣልያን፣ ስድሮኦም ማለት ኣቦኦም፣ ዓብ ሓዎም ወይ ከዓ ንኲናት ከይዱ ደቁ ብዘይ ኣላይ ዝተዋህቦም ዓስቢ የለን። ነቲ ምርኢት ዝተዓዘቡ ኣብ ዝሃብዎ ርእይቶ፣ ቃልሲ ህዝቢ ኤርትራ ቃልሲ ወለዶታት ምዃኑ ብምጥቃስ፣ ሓርበኝነትን ጅግንነትን መሰረቱ ዓሚቑን ድልዱልን ምዃኑ ካብቲ ዝተዓዘብዎ ምርኢት ክርድኡ ከም ዝኸኣሉ ገሊጾም። ንጅግንነት ኢሎም እዮም ከይዶም ክትብል ትኽእል ኢኻ። እንተኾነ ምናልባት ሃገሮም ነጻ ከውጽኡ ሓሲቦም ነይሮም ምኾኑ ካብ ጢልያን፣ ግን ምስ ጢልያን ምስ እንግሊዝ ዋላ ሓንቲ ዝረኸብዎ ነገር የለን። ተመሊሶም እዮም እቶም መግዛእቲ ንኤርትራ ናብ ኢትዮጵያ ከም ትሕወስ ገይሮም ክሒዶሞም እዮም ክትብል ትኽእል ኢኻ። እዚ ምርኢት ክሳብ 20 ሰነ ንህዝቢ ክፉት ኮይኑ ክቕኒ እዩ። ብምኽንያት 20 ሰነ መዓልቲ ሰማእታት ኤርትራ ብኦሎምፒካዊ ኣትሌት ዘርእሰናይ ታደሰ ዝተመወለ ሓባራዊ ጉያን ናይ 10 ኪሎ ሜተር ውድድርን ሎሚ ኣብ ከተማ ኣስመራ ተኻይዱ። ኣብዚ ካብ ሓወልቲ ሽዳ ተበጊሱ ኣብ ሜዳ ባሕቲ መስከረም ዝተዛዘመ ብኣሽሓት ዝቑጸሩ ዜጋታት ዝተሳተፍዎ ሓባራዊ ጉያን ውድድርን ካብ ደቂ ተባዕትዮ ኣትሌታት ኣፈወርቂ ብርሃነ፣ ብርሃነ ኣሚኑን ሳሙኤል ጸጋይን ሰለስቲኦም ካብ ክለብ ዞባ ደቡብ፣ ካብ ደቂ ኣንስትዮ ድማ ኣትሌታት ቅሳነት ማሪቆስን ፋኑስ ኣለምን ካብ ክለብ ዞባ ደቡብ፣ ኣትሌት ሓሬና ታደሰ ድማ ካብ ክለብ ሓይልታት ምክልኻል ካብ ቀዳማይ ክሳብ ሳልሳይ ብምውጻእ ተዓዊቶም። ኣብ መወዳእታ ብውልቅን ብጋንታን ዝተዓወቱ ካብ ሚኒስተር ቱሪዝም ወይዘሮ እስካሉ መንቀርዮስን ኮሚሽነር ባህልን ስፖርትን ኣምባሳደር ዘመደ ተኽለን ሽልማቶም ተቐቢሎም። ኦሎምፒካዊ ኣትሌት ዘርእሰናይ ታደሰ ኣብ ዝሃቦ ቃል፣ ዕላማ ናይዚ ዓመት መጸ ዝምውሎ ጉያ ነቶም ዘይትካእ ህይወቶም በጃ ህዝብን ሃገርን ዝገበሩ ሰማእታት ብሓበን እናዘከርና ብውፉይ ዕዮ ሕድሮም ንምትግባር መብጽዓ ንምሕዳስ ከም ዝኾነ ገሊጹ። ካብ ዝምስረት ርብዒ ዘመን ኣቑጺሩ ዘሎ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ርእሲ እቲ ኣብ ምእላይን ምምሕያሽ መነባብሮን ኣባላቱ ዘካይዶ ዘሎ ጻዕሪ ሳዕቤናት ስንክልና ንምቅላል እውን ኣበርቲዑ ይሰርሕ ከም ዘሎ እዩ ዝገልጽ። ጋዜጠኛ ፎርቱና ዓንዶም ብዛዕባ ሓፈሻዊ ንጥፈታት ናይቲ ማሕበር ዘዳለወቶ ጸብጻብ ይስዕብ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ምእላይን ምምሕያሽ መነባብሮን ስንኩላን ከምኡውን ምቅላል ሳዕቤናት ስንክልና ኣበርቲዑ ይሰርሕ ከም ዘሎ ሓቢሩ። ኣቦ መንበር ማሕበር መምህር ገብረ ብርሃን እያሱ ንኤሪና ኣብ ዝሃቦ ሓበሬታ፣ እቲ ማሕበር ንኹሎም ኣብ ምምጻእ ናጽነትን ምውሓስ ልኡላውነትን ዝሰንከሉ ሓርበኛታት ከም ዝውክል ጠቒሱ፣ ብቐንዱ ብደገፍ መንግስትን ህዝብን ድሌታቶምን ባህግታቶምን ንምምላእ ከም ዝነጥፍ ብምብራህ፣ ንኹሉ ኣባል ነጻ ናይ መድሃኒት ኣገልግሎት ከም ዝህብን 70 ሚእታዊት ወጻኢታት ሕክምና ከም ዝሽፍነሎምን፣ ሳዕቤናት ስንክልንኦም ንምቅላል ድማ ናይ ዓረብያ፣ ምርኩስ፣ መነጸርን ካልእን ደገፍ ከም ዝገብር ገሊጹ። ሓደ እዚ ናይ ምንቅስቓስ ጸገማት ብኣቕርቦት ዓረብያታት ናይ ስንኩላን፣ መራኽስ ናይ ስንኩላን፣ ሽክለታታት ጌርካ ክቃለል ይኽእል። ናይ ምርኣይ ጸገም ንገዛእ ርእሱ መገዲ መነጸር ዓይኒ ክፍታሕ ከቃልል ይኽእል። ናይ ምስማዕ ጸገም እውን ንገዛእ ርእሱ ብመገዲ መስምዒ ጌርካ፣ እዚ ሓደ ካብቲ ሳዕቤናት ስንክልና ንምቅላል ብማሕበር ካብ ዝምስረት ኣትሒዙ ክሳብ ሕጂ ዝካየድ ዘሎን ዝቕጽልን እዩ። እቲ ካልእ ንኹሉ ኣባል ማሕበር ግቡኡ ንዘማልአ 70 ካብ ሚእቲ ወጻኢታት ናይ ሕክምና ማሕበር ይሽፍነሉ። ምንጪ ቁጠባዊ እቶት ሓርበኛታት ስንኩላን ብምውሓስ፣ ኩነታት መነባብሮኦም ንምምሕያሽ እውን ልቓሕን ስልጠናታትን ከም ዝህብ፣ ከምኡ እውን ንስራሕ ዝሕግዝ ናውቲ ከም ዝዕድል ዝሓበረ መምህር ገብረ ብርሃን፣ ሎሚ ዓመት ን487 ኣባላት ብመልክዕ ልቓሕ ክወሃብ ዝተወሰነ ኣስታት 7 ሚልዮን ናቕፋ ናብ ዞባታት ተላኢኹ ከም ዘሎ፣ ኣብ ዞባ ደቡብ ን33 ኣባላት ዕስለ ኣናህብን ቆፎታትን ከም እተዓደለ፣ ን50 ስንኩላን ከኣ ስልጠና ምርባሕ ንህቢ ከም እተዋህበ ኣብሪሁ። ሓደ ካብቲ ከም መደብ፣ ቀጻሊ መደብ ኢሉ ዝተሓንጸጸ፣ መደብ ንኡስ ልቓሕን ውህለላን ንምሕያል እዩ። ስለዚ ብመደብ ንኡስ ልቓሕን ውህለላን ኣብዚ ዓመት እዚ ን487 ዝኾኑ ኣስታት 7 ሚልዮን ናቕፋ ገለ ይዕደል ኣሎ፣ ገለ ኸዓ ኣብ መስርሕ ምዕዳል ኣሎ። ስለዚ እዚ ሕጂ ሓደ ካብቲ ኩነታት መነባብሮ ስንኩላን ንምምሕያሽ ዝውሰድ ስጉምቲ እዩ። ጎኒ ጎኒ ናይቲ መደብ ውህለላን ንኡስ ልቓሕን ሓንቲ ፕሮጀክት ኣብ ዞባ ባዶ ን33 ስንኩላን ብመፍረ ንህቢ ዝተገብረ ናይ ምጥያስ መደብ ኣሎ። ሕጂ ነቶም 33 ኣናህብን፣ ዕስለ ኣናህብን ቆፎታትን እዩ ተዋሂብዎም። ን50 ዝኾኑ ከዓ ስልጠና ጥራይ ዝተዋህቦም ኣለዉ። ስለዚ እውን ሓደ ካብቲ ዝተትግበር ፕሮጀክት እዩ። ንብድሆታት ማሕበርን ኣባላቱን ብዝምልከት ድማ መምህር ገብረ ብርሃን ናይ ትሕቲ ቅርጺ ጸገማት፣ ግጉይ ኣረኣእያ ገለ ወገናት ኣብ ስንኩላን፣ ከምኡውን ስንኩላን ክነጥፍሉ ኢሎም ዝተለቅሖ ገንዘብ ኣብ ምምላስ ዝረአ ምድንጓያት እቶም ቀንዲ ምዃኖም ብምንጻር፣ ሳዕቤናት ስንክልና ንምቅላልን ናይ ምጥያስ መደባትን ንምዕዋት ኣብ ወጻኢ ዝርከብ ጨናፍር ማሕበር ንዝገብርዎ ናይ ገንዘብን ንዋትን ሓገዝ ሞጊሱ። ደረጃታት እውን ክፋል ገና ኣይተገብረን ኣሎ። ደረጃታት ናይ ስንክልና ኣይተሰርሐን ኣሎ። ዳርጋ እቲ ትህቦ እቲ ሽግራት ናይ ስንኩላን ንምቅላል ዲኻ ንምፍታሕ ትወስዶ ስጉምትታት ከምቲ ዝድለ 100 ካብ 100 ፍትሓዊ ክኾን ኣይክእልን። ትሕተ ቅርጻውን ህንጻውን ሓጹራት እውን ኣለዉ። ምኽንያቱ እቲ መብዛሕትኡ ህንጻታትና ወይ ትሕተ ቅርጺ ጽርግያታትና መብዛሕትኡ ስንኩል ብቐሊሉ ክኣትዎ ዝኽእል ኣይኮነን። እዚ እውን ሓደ ካብቲ ብድሆ እዩ። ካልእ ኣብ ምምላስ ልቓሕ እውን ብመልክዕ ልቓሕ እንዲና ዝተፈላለየ ገንዘብ ነዋፍር። ሕጂ ኣብ ምምላስ ልቓሕ እውን ኣባላትና በቲ ዝኣተዎ ውዕል ክመልሱ ዘይምኽኣሎም እውን ሓደ ካብቲ ብድሆ እውን ክጥቀስ ይከኣል እዩ። ኣቦ መንበር ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ መወዳእታ ንደረጃን መነባብሮን ስንኩላን ዝምልከት ጽጹይ መጽናዕቲ ምክያድ፣ ምምዕባል ቁጠባዊ ዓቕሚ ማሕበር፣ ከምኡውን ምጽንባል ብሩራዊ ኢዮቤል ማሕበር ኣብ ቀረባ መጻኢ ዝትግበሩ መደባት ምዃኖም ብምሕባር፣ ስለ ህዝብን ሃገርን ንዝሰንከሉ ሓርበኛታት ምሕጋዝ ንማሕበርን መንግስትን ጥራይ ዝግደፍ ስለ ዘይኮነ፣ ነፍሲ ወከፍ ዜጋ ኣበርክቶ ክገብር ተላብዩ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ 1993 እዩ ቆይሙ። ቀጺሉ ዝቐርብ ዜና ሃገራት ወጻኢ ንምክትታልኩም ደጊመ ብኽብሪ ዕድም። ኣብ ዞባ ቦርኖ ሰሜናዊ ምብራቕ ናይጄርያ ብ16 ሰነ ብዝተኻየደ ነብሰ ቅትለታዊ መጥቃዕቲ ቦምብ ብውሕዱ 31 ሰባት ከም ዝሞቱ ንሰብ መዚ ናይጄርያ ብምጥቃስ ሮይተርስ ኣቃሊሑ። በቲ መጥቃዕቲ ዝቖሰሉ ብዓሰርተታት ዝቑጸሩ በርጌስ ኣብ ትካላት ጥዕና ተዓቒቦም ከም ዘለዉ ዝሓበሩ ሰብ መዚ ጥዕና፣ ሓያሎ ከቢድ ማህሰይቲ ዝወረዶም ብምዃኖም ቁጽሪ ግዳያት ክውስኽ ከም ዝኽእል ኣሚቶም። ናይ ዓይኒ መሰኻኽር እቲ መጥቃዕቲ ብናይ ሮኬት ደብዳብ ዝተሰነየ ምንባሩ እዮም ሓቢሮም። እቲ መጥቃዕቲ ኣብ ዝሓለፈ ቀረባ ኣዋርሕ ኣብቲ ዞባ ካብ ዝተኻየደ ተመሳሳሊ መጥቃዕትታት ዝለዓለ ሰብኣዊ ክሳራ ዘውረደ ምዃኑ ጸብጻባት የነጽሩ። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ሽበራዊ ሓይሊ ቦኮ ሓራም ግን ቀዳማይ ጥርጡር ምዃኑ ሰብ መዚ ጸጥታ ናይጄርያ ኣፍሊጦም። ዞባ ቦርኖ ሓንቲ ካብ ዒላማታት ተኸታታሊ መጥቃዕትታት ቦኮ ሓራም ምዃና ዝጠቐሱ ጸብጻባት፣ ካብ 2009 ንደሓር ጥራይ ኣብ ናይጄርያ ብሓፈሻ ብዝተኻየደ መጥቃዕትታት ብውሕዱ 30,000 ሰባት ከም ተቐትሉ፣ ልዕሊ 2 ሚልዮን ካልኦት ድማ ካብ ቤት ንብረቶም ከም ተመዛበሉ ይሕብሩ። ትማሊ 17 ሰነ ኣብ ዝተኻየደ ፕሬዚደንታዊ ምርጫ ኮሎምቢያ፣ ኣንጻርቲ ኣብ መንጎ መንግስትን ዕጡቕ ተቃዋሚ ሓይሊ ነበር ፋርክን ንዝተበጽሐ ስምምዕ ዝጉስጉስ ዝነበረ ኢቫን ዶኪ ተዓዊቱ። 54 ሚእታዊት ካብ ጠቕላላ ድምፂ ብምርካብ ዝተዓወተ ኢቫን ዶኪ፣ ድሮ ንስኒትን ሓድነትን ሃገሩ ከም ዝሰርሕን ነቲ ምስ ፋርክ ዝተበጽሐ ስምምዕ ሰላም ከም ዝቕይሮን ተመባጺዑ ኣሎ። ንሱ ብክሲ ገበናት ኲናት ኣብ ልዕሊ ኣባላት ፋርክ ከቢድ መቕጻዕቲ ክብየን ከም ዝድግፍ እዩ ክግለጽ ጸኒሑ። በዚ ድማ ንልዕሊ 50 ዓመታት ንዝቐጸለን ህይወት ልዕሊ 220,000 ዜጋታት ኮሎምቢያ ዝቐዘፈን ግጭት ብሰላማዊ መዳይ ከብቅዕ ዝተበጽሐ ስምምዕ ኣብ ሓደጋ ከይወድቕ ዘስግእ ኮይኑ ከም ዘሎ ምስታ ሃገር ቅርበት ዘለዎም ተንተንቲ ይገልጹ። እንተኾነ መራሒ ናይቲ ኣብዚ እዋን እዚ ፖለቲካዊ ሰልፊ ብምቋም ኣባላቱ ዕጥቆም ኣውሪዶም ሲቪላዊ ህይወት ንዝመርሑ ዘለዉ ጉጅለ ፋርክ ዝኾነ ሮድሪጎ ሎኔንዶ ንምርጫ ህዝቢ ኮሎምቢያ ከም ዘኽብር ብምሕባር ንዝተዓወተ ኢቫን ዶኪ ናይ እንቋዕ ሓጎሰካ መልእኽቲ ከም ዝሰደደሉ ተቓሊሑ። ነቲ ምስ ፋርክ ዝተበጽሐ ስምምዕ ሰላም ንምቕያር ዝውሰድ ስጉምቲ ካብ ባይቶ እታ ሃገር ተቓውሞ ክገጥሞ ከም ዝኾነ እዮም ምስታ ሃገር ቅርበት ዘለዎም ተንተንቲ ዝሕብሩ። ወታደራዊ ዓቕማ ንምድንፋዕ ትሰርሕ ዘላ ሩስያ ዕዉት ዝበለቶ ፈተነ ናይ ሓጺር ርሕቀት ባሊስቲክ ሚሳይል ከም ዘካየደት ሓቢራ። እዚ ብ16 ሰነ ዝተኻየደ ፈተነ ኣካል ናይቲ ሩስያ ኣብ ምምዕባል ዘመናዊ ኣጽዋር ተካይዶ ዘላ ጻዕሪ ምዃኑ ሚኒስትሪ ምክልኻል እታ ሃገር ኣፍሊጡ። ፕሬዚደንት ቭላድሚር ፑቲን ሃገሩ 20 ዕጽፊ ፍጥነት ድምጺ ዝውንጨፍ ሚሳይል ከም ዘማዕበለት ኣብ ዝሓለፈ ቀረባ መዓልታት ምሕባሩ ጸብጻባት ይጠቕሱ። ካብ ዕብለላ ሃገራት ምዕራብ እትሰግእ ሩስያ ኣብ ወተሃደራዊ መዳይ ተካይዶ ዘላ ገስጋስ ብናህሪ ከም ትቕጽል እያ ትገልጽ። ቀዳመይቲ ሚኒስተር ብሪጣንያ ቴሬዛ ሜይ ኣብ ምምዕባል ጽላት ጥዕና ሃገራ ዝውዕል ናይ 20 ቢልዮን ፓውንድ ባጀት ተመባጺዓ። እቲ ባጀት ብሪጣንያ ካብ ኤውሮጳዊ ሕብረት ድሕሪ ምውጻእ ኣብቲ ጽላት ከጋጥም ንዝኽእል ሕጽረታት ንምግታእ ዝዓለመ ምዃኑ ቀዳመይቲ ሚኒስተር ሜይ ሓቢራ። ብዘይካዚ እቲ መብጽዓ ሃገሮም ካብቲ ሕብረት ድሕሪ ምውጻእ ከጋጥም ንዝኽእል ጸገማት ንዝተሻቐሉ ብሪጣንያውያን ተስፋ ዝህብ ምዃኑ ናይ ቀረባ ተዓዘብቲ ይገልጹ። ኣብ 2016 ኣብ ዝተኻየደ ረፈረንደም 52 ሚእታዊት ብሪጣንያውያን ሃገሮም ካብ ኤውሮጳዊ ሕብረት ክትወጽእ ደገፎም ከም ዝገለጹ ጸብጻባት የረድኡ። ሓያሎ ወገናት ምውጻእ ብሪጣንያ ካብቲ ሕብረት ኣብ ዜጋታታ ማሕበረ ቁጠባዊ ጸገማት ከየስዕብ ስግኣቶም ክገልጹ ጸኒሖም እዮም። ይኹን እምበር እቲ ስጉምቲ ንብሪጣንያ ጥራይ ዘይኮነ ነቲ ሕብረት እውን ኣሉታዊ ሳዕቤናት ክህልዎ ከም ዝኽእል ተንተንቲ ይእምቱ። ብሪጣንያ ኣብ መጋቢት 2019 ካብ ኤውሮጳዊ ሕብረት ጠቕሊላ ክትወጽእ እዩ መደባ። ሎሚ 18 ሰነ ወጋሕታ ኣብ ደሴት ኦሳካ ናይ ጃፓን ዝተኸስተ ሓደጋ ምንቅጥቃጥ ምድሪ ሰብኣውን ንዋታውን ጉድኣት ኣውሪዱ። በዚ 6.1 ሬክተር ዝተዓቀነ ባህርያዊ ሓደጋ ብውሕዱ ሰለስተ ሰባት ከም ዝሞቱን ሓያሎ ካልኦት ከም ዝቖሰሉን ተገሊጹ። ብርክት ዝበለ ኣባይቲ እውን ከፊላዊ ዕንወት ክወርዶ እንከሎ፣ ኣብ መስመራት ማይ ብዘጋጠመ ምፍርሻሕ ሓደጋ ዕልቕልቕ ከም ዝተኸስተን ልዕሊ 170,000 ኣባይቲ ብዘይ ሓይሊ ኤሌክትሪክ ተሪፉ ከም ዘሎ ተሓቢሩ። እንተኾነ ሰብ መዚ ምክትታል ትሕተ ምድራዊ ምንቅስቓስን ሜትሮሎጂን ጃፓን እቲ ኩነታት ሓደጋ ሱናሚ ከየስዕብ ዘስግእ ከም ዘይኮነ ኣነጺሮም። ኣብቲ ከባቢ ኣብ ልዕሊ ዝርከባ ትካላት መመንጨዊ ኒክለሳዊ ጸዓት ዝወረደ ዕንወት ከም ዘየለ እቶም ሰብ መዚ ብተወሳኺ ኣፍሊጦም። ጃፓን ሓንቲ ካብተን ብተኸታታሊ ሓደጋታት ምንቅጥቃጥ ምድሪ ኣብ ዝጥቅዓ ብዓንኬል ሓዊ ዝፍለጥ ማእከል ትሕተ ምድራዊ ምንቅስቓስ ሰላማዊ ውቅያኖስ ከም ትርከብ ይፍለጥ። ብ16 ሰነ ኣብ ምዕራባዊ ክፋል ኤኳዶር ብዝተኸስተ ሓደጋ እሳተ ጎመራ ካብ ፍጡራትን ኣከባብን ሃስያ ወሪዱ። እቲ ኣብ ከባቢ ደሴት ጋላፓጎስ ዝተኸስተ ነትጒ ጽዑቕ ደሮና ብምፍጣሩ ኣብቲ ከባቢ ኣብ ልዕሊ ዝርከቡ እንስሳታት ዘገዳም ናይ ሞት ሓደጋ ከም ዘስዓበ ናይ ቀረባ ተዓዘብቲ ሓቢሮም። እቲ ሓደጋ ዳግማይ ክኽሰት ከም ዝኽእል ዝእምቱ ክኢላታት ስነ ምድሪ ኣብ ህይወት ሰብ ጉድኣት ንኸይወርድ ነበርቲ ናብ ውሑስ ከባቢ ክጉዕዙ ተሓቲቶም ኣለዉ። ኣብ ምዕራባዊ ሸነኽ ኤኳዶር ሓደጋታት እሳተ ጎመራ ዝኽሰተሉ ሓያሎ ከባቢታት ከም ዘሎ እዩ ዝግለጽ። ዝኸበርኩም ተኸታተልቲ፣ ዜና በዚ ይፍጸም። ዝተረፉ መደባትና ሰላም። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት እንሆ። ብምኽንያት 20 ሰነ መዓልቲ ሰማእታት ኤርትራ፣ ትማሊ ሰንበት 17 ሰነ ናይ 10 ኪሎ ሜተር ውድድርን ሓባራዊ ጉያን ተኻይዱ። ኣብዚ ዓመታዊ ብኦሎምፒካዊ ኣትለት ዘርእሰናይ ታደሰ ተመዊሉ ዝካየድ ውድድር ብቁጽሪ ብርክት ዝበሉ ስፖርታውያን ተረኺቦም። ተሳተፍቲ ሓባራዊ ጉያ ካብ ሽዳ ተበጊሶም ኣብ ሜዳ ባሕቲ መስከረም ክዛዝሙ እንከለዉ፣ ብድሕሪ እዚ ድማ ናይ ክልቲኡ ጾታ ናይ ጽርግያ ናይ 10 ኪሎ ሜትር ውድድር ዝተኻየደ እዩ። ፈለማ ደቂ ኣንስትዮን ውድድረን ኣሃዲለን ፈሊመንኦ። ኣብቲ ሓደስቲ ኣትለታት ዝተቐልቀላሉ መዓልቲ ድማ 20 ዝኾና ደቂ ኣንስትዮ ተሳቲፈን። ነቲ ካብ ባሕቲ መስከረም ተበጊሱ ብጽርግያ ቃሕውታ ጎዳይፍ ተዓጺፉ ብገጀረት ገይሩ ናቕፋ ሃውዝ ቀጺሉ ንጎደና ሓርነት ሓሊፉ ኣብ ባሕቲ መስከረም ዝተዛዘመ ሓያል ንፋስ ዝዓብለሎ ዝነበረ ውድድር ኣትሌት ክለብ ዞባ ደቡብ ቅሳነት ማሪቆስ ብ37 ደቂቕን 51 ካልኢትን 10 ንኡስ ካልኢትን ቀዳሚት ኮይና ተዓዊታትሉ። 38 ደቂቕን 37 ካልኢትን 33 ንኡስ ካልኢትን ዝሃረመት ናይ ክለብ ደቡብ ፋኑስ ኣለም ካልኣይቲ ኮይና መስመር መዛዘሚ ሕንጻጽ ክትረግጽ እንከላ፣ 12 ካልኢት ዝደሓረት ናይ ክለብ ደንደን ሓሪና ታደሰ ድማ ናይ ሳልሳይ ደረጃ ሒዛ። ሰዓት 8 ዝተበገሱ ደቂ ተባዕትዮ ተመሳሳሊ ርሕቀት ዝነበሮ ውድድር እዮም ኣካይዶም። በዚ መሰረት ድማ ኣብዚ 88 ደቂ ተባዕትዮ ዝተሳተፍዎ ውድድር ኣባል ክለብ ዞባ ደቡብ ኣፈወርቂ ብርሃነ ንውድድሩ ብ30 ደቂቕን 50 ካልኢትን 53 ንኡስ ካልኢትን ብምፍጻም ቀዳማይ ኮይኑ ክዕወተሉ እንከሎ፣ ካልኣይ ብርሃነ ኣማኑኤል ብ30 ደቂቕን 59 ካልኢትን 90 ንኡስ ካልኢትን፣ ሳልሳይ ድማ ኣትለት ሳሙኤል ጸጋይ ብ31 ደቂቕን 01 ካልኢትን 23 ንኡስ ካልኢትን፣ ብክለብ ደረጃ ድማ ዞባ ደቡብ ዕውትቲ ብምዃን ዓባይ ዋንጫ ወሲዳ። ኣብ መወዳእታ ዕዉታት ንዝተዳለወሎም ናይ መዳልያን ገንዘብን ዋናጩን ሽልማት ካብ ኢድ ዝተፈላለዩ ናይ ክብሪ ዕዱማት ተቐቢሎም። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።